ፕሬዚዳንት ጊዜያዊ ምምሕዳር ሌተናል ታደሰ ወረደ ምስ ቀዳማይ ኣብይ ኣሕመድ ክዛተዩ ምዃኖም ተገሊጹ። ዝቕጽል 4 ክሳብ 5 መዓልታት ንመጻኢ ዕድል ትግራይ ኣዝዩ ወሰንቲ ምዃኖም ተገሊጹ ክቐርብ እዩ። ምስ ሻዕብያ ዝግበር ጽምዶ ቀቲልና እዩ ክብል ተመዛበልቲ ትግራይ ተቃዊሞም። ልዕሊ ጸላእትናን ቀተልትናን መራሕቲ እዮም ዝብሉ ከቢድ ቅጥዒ እውን ተላዒሉ ኣሎ። ሰራዊት ሻዕብያ ናብ ትግራይ ምእታው ስዒቡ ብርክት ዝበለ ህዝቢ ገዝኡ ሓዲጉ ይመዛበል ከም ዘሎ ተገሊጹ። ሰራዊት ሻዕብያ ኣብ ከባቢ ራማ ንተጋሩ ብሓይሊ ብምፍንቓል ኣብ ሸራሮ ድማ ረድኤት ብዝብል ሽፋን ንህዝቢ የታልል ከም ዘሎ እቲ እንዳተገለጸ ዝርከብ ኣካል ትሕዝቶና እዩ። ተኸታተሉ። ሸውዓተ ተጻወትቲ ኩዕሶ እግሪ ሃገራዊ ጋንታ ኤርትራ ናብ መጻረዪ ዋንጫ ኣፍሪካ ካብ ኤርትራ ምስ ወጹ ከም ዘይተመለሱ ተገሊጹ። ኣብ ከተማ መቐለ ናብ ውድብ ህወሓት ሰራዊት ትግራይ ዝርከብዎ 250 ዘይሕጋዊ ማህተም ከም ዝተረኸቡ ተገሊጹ። ሰላም ጥዕና ይሃበለይ ተኸታተልቲ ትግርኛ ዜና። ነዚ ሰዓት ዝሓዝናዮም ዜናታት ብቐንዲ ቀንዲ ፈሊምናዮ ኣለና። ንሰናይ ምክትታልኩም ብኽብሪ ብምዕዳም ናብ ዝርዝሮም ክነስግረኩም። ፕሬዚዳንት ጊዜያዊ ምምሕዳር ሌተናል ታደሰ ወረደ ምስ ቀዳማይ ሚኒስትር ኣብይ ኣሕመድ ሎሚ ክዛተዩ እዮም ተባሂሉ። ፕሬዚዳንት ጊዜያዊ ምምሕዳር ትግራይ ሌተናል ጀነራል ታደሰ ወረደ ሎሚ ሰኒ ምስ ቀዳማይ ሚኒስትር ኣብይ ኣሕመድ ተራኺቦም ኣብ እዋናዊ ኩነታት ትግራይ ቀጻሊ ኣንፈት እቲ ዞባ ኣመልኪቶም ክዛተዩ ምዃኖም ተገሊጹ። እዚ ምብጻሕ እዚ ንመጻኢ ዕድል ትግራይ ወሳኒ ኣብ ዝኾነሉ እዋን ዝተገበረ ብምዃኑ ፍሉይ ቆላሕታ ስሒቡ ኣሎ። ሌተናል ጀነራል ታደሰ ወረደ ናይ ስልጣን ጊዜኡ ዝመጽእ ረቡዕ ዘብቅዕ ኮይኑ፣ እዚ ድማ ኣብዚ ምምሕዳር ዓቢ ናይ ስልጣን ክፍተት ክፈጥር ከም ዝኽእል ስግኣት ኣሎ። ስልጣን ጊዜያዊ ምምሕዳር ትግራይ ናይ ምንዋሕ ሕጋዊ ስልጣን ዘለዎ ቤት ምኽሪ ፌደሬሽን ክሳብ ሕዚ ኣብ ጉዳይ እዚ ንምዝታይ ዘይምእካቡ ነቲ ኩነታት ዝያዳ ዝተሓላለኸ ገይርዎ ከም ዘሎ ምንጭታት ይሕብሩ። ጀነራል ታደሰ ወረደ ናብ ኣዲስ ኣበባ ዘምርሐ ከይተጸውዐ እዩ ዝብሉ ጭምጭምታታት ይስማዕ ኣሎ። እዚ ድማ እቲ ዑደት ብናይ ባዕሉ ተበግሶ ንምምካር ዝተገበረ ክኸውን ከም ዝኽእል የመላኽት። ማእኸላይ ኮሚቴ ህወሓት ድማ ዝመጽእ ሓሙስ ንጊዜያዊ ምምሕዳር ኣፍሪሰዮ ኣለኹ ዝብል ኣዋጅ ብምውጻእ ምስ ማሕበረሰብ ዓለም ፊት ንፊት ክገጥም ይኽእል እዩ ዝብል ስግኣት ኣንጸላልዩ ኣሎ። ጀነራል ታደሰ ወረደ እውን ድሕሪ እዚ ዝርርብ እቲ ብሰላም ናብ ትግራይ ክምለስ ድዩ ወይስ ናብ ኣዲስ ኣበባ ዝተፈላለየ ፖለቲካዊ ጸጥታታት ከም ዘጋጥም እዩ ዝብል ሕቶ ብዙሓት ዝጽበይዎ ዘሎ ጉዳይ እዩ። ዝቕጽል 4 ክሳብ 5 መዓልታት ንመጻኢ ዕድል ትግራይ ኣዝዩ ወሰንቲ ምዃኖም ተገሊጹ። እዋናዊ ኩነታት ትግራይ ካብቲ ዝነበሮ ታሪካዊ ክብርን ስልጣንን ወጺኡ ሎሚ ናብ ደጀ ሰላም ኣዲስ ኣበባ ዝሰግደሉ ደረጃ ምብጽሑ ንታሪክን መንነትን ትግራይ ዝፈታተን ምዕራፍ ኮይኑ ኣሎ። ኣብ ዝተሓላለኸ ታሪክ ንግስናን ስልጣንን ባርኮት ፍቓድ ዝርከበሉ ማእኸላይ ቅድስቲ ምድሪ ኣክሱም እያ ነይራ። መሳፍንቲ ንስልጣኖም ሕጋውነት ተቐቢሎም ንምርኻብ ናብ ኣክሱም ይውሕዝ ነይሮም። ሎሚ ግን እቲ ታሪክ ተገልቢጡ መራሕቲ ትግራይ ስልጣኖም ንክጸንሐሎም ቅባእ መንግስቲ ንክረኽቡ ናብ ፊንፊኔ ኣዲስ ኣበባ ይውሕዙ ኣለዉ። እዚ ድማ ትግራይ ካብቲ ዝነበራ ናይ ስልጣን ማእኸል ወፂኣ ናብ ተጸባይነት ተንበርካኽነትን ከም ዝወደቐት ዘርኢ ዓብዪ ውርደት እዩ። ጀነራል ታደሰ ወረደ ቅድሚ ሓደ ዓመት ስልጣን ክሕዝ ከሎ ንተመዛበልቲ ናብ ቦትኦም ንምምላስ ወሰንቲ ግዝኣታት ትግራይ ንምኽባር ዝብሉ ሸሞንተ ነጥብታት ዝሓዘ ናይ ስራሕ ውዕል ኣትዩ ነይሩ። ይኹን እምበር እቲ ዓመት እንተብቅዕ ህዝቢ ዘዕግብ ሓደ ስራሕ ከይተሰርሐ እቲ ግዜ ብከንቱ ባኺኑ ኣሎ። ጀነራል ታደሰ ወረደ ብተደጋጋሚ ሰነ 30 ክትምለሱ ኢኹም፣ ኣብ ቀረባ መዓልትታት፣ ኣብ ውሽጢ ክልተ ሰሙን እንዳበሉ ዝሃብዎ ዘይተተግበሩ ቃል ኪዳናት ኣብ ልዕሊ ህይወትን ስቓይን ተመዛበልቲ ዝተገበረ ፖለቲካዊ ጸዋታ እዩ። እዚ ድማ ኣብ ጸሊም ታሪክ ትግራይ ዝዝገብ ክድዓት ኮይኑ፣ እቶም ተመዛበልቲ ሎሚ እውን ኣብ ኬንዳ መዕቆቢ እንዳተሳቐዩ ከለዉ፣ መራሕቲ ግን ብተወሳኺ ዕድመ ስልጣኖም ንምሕታት ናብ ኣዲስ ኣበባ የምርሑ ኣለዉ። እቲ ሕዚ ናብ ፊንፊኔ ዝግበር ዘሎ ጉዕዞ ካብ ብልጽግና ብተወሳኺ 6 ወርሒ ወይ ዓመት ስልጣን ንምርካብ ዝግበር ናይ ንጉስ ኣንግሰኒ ልመና እዩ። ብልጽግና ነቲ ጀነራል ወሳኺ ዕድመ ስልጣን ዝህቦ ንህዝቢ ትግራይ ስለ ዝጠቅም ዘይኮነስ ንድሌት ብልጽግና ብዝበለጸ የሳኽዕ እዩ፣ ንትግራይ ድማ ዝያዳ የዳኽም እዩ ኢሉ እንተኣሚኑ ጥራይ እዩ። ብቑዕ ኣገልጋሊ ኮይኑ እንተዘይተረኺቡ ግን ብልጽግና ካልእ ሓድሽ ኣገልጋሊ ክትክእ ምዃኑ ይንገር ኣሎ። ትግራይ ብሰንኪ ውድቀት ጉድለት መራሕታ ሎሚ ኣብ ደገ መጸግዒ ተንበርካኺት ኮይና ትርከብ። እቲ መፍትሒ ካብ ፊንፊኔ ዝርከብ ናይ ስልጣን ቅባእ ዘይኮነስ ኣብ ውሽጢ ትግራይ ዝግበር ናይ ሓቅን ሰላምን ዕርቂ ከምኡ እውን ናይ ሓድነት ምምላስ ጥራይ እዩ ዝብሉ ናይ ለባማት ምኽሪ እውን እንዳተውሃቡ ይርከቡ። ምስ ሻዕብያ ዝግበር ጽምዶ ቀታሊና እዩ ክብሉ ተመዛበልቲ ትግራይ ተቃዊሞም። ኣብ መዕቆቢ ማእኸላት ሽረ እንዳስላሰ ዝርከቡ ተመዛበልቲ ብሰንኪ እቲ ኣብ መንጎ መራሕቲ ትግራይ፣ ሓይልታት ደገ ብልጽግናን ሻዕብያን ዝግበር ዘሎ ፖለቲካዊ ጽምዶ ህይወቶም ኣብ ሓደጋ ከም ዝወደቐ፣ መሰሎም ከም ዝተረገጸን ብምግላጽ መሪር ኣውያት ኣስሚዖም። ወይዘሮ መድህን ዝተብሃለት ኣብ መዕቆቢ ዝርከባ ተመዛባሊት፣ ነቲ ዘሎ ኩነታት ንሕና ምስ ሞት ጸሚድና ንሶም ድማ ምስ ቀተልትና ጸሚዶም ብምባል ነቲ ህልው ኩነታት ትግራይ ብሕርቃንን ቃንዛን ገሊጸንኦ። እተን ተመዛባሊት ብተወሳኺ ጥሜትናን ሕማምናን ስቓይናን መሸቀጢ ፖለቲከኛታት መሀፍተሚ ጓሓሉን ኮይኑ ኣሎ ክብላ ነቐፈተን ገሊጸን። ልዕሊ ጸላእቲ ቀተልትና መራሕትና እዮም ዝበላ ወይዘሮ መድህን፣ እቲ ምስ ብልጽግና ይኹን ምስ ሻዕብያ ዝግበር ዘሎ ምትእስሳር ንስልጣን መናውሒ እምበር ንረብሓ እቲ ኣብ ኣደባባይ ኬንዳ ወዲቑ ዘሎ ህዝቢ ከም ዘይኮነ ገሊጸን። ኣብ ገዛና እንተትመውት ይሕሸና ነይሩ፣ ተሸዊድና እምበር ኣይምተመዛበልናን ብምባል እቲ ድሕሪ ኩናት ዝመጸ ሰላም ንተመዛበልቲ ናብ ቦትኦም ክምለስ ብዘይክእልሉ ዘለዉ ተስፋ ምቑራጽ ገሊጸን። ተመዛበልቲ ሽረ እንዳስላሰ ብሰንኪ ሕጽረት ቀረብ ምግቢ ሕክምናን መዓልታዊ ይሞቱ ከም ዘለዉ፣ መራሕቲ ግን ነዚ ሕሰም ህይወት ለሚዶሞ ከም ዘለዉ ተጠቒሱ። እዚ ብወይዘሮ መድህን ዝቐረበ ቃል ብቃል ምስክርነት ኣብ ትግራይ ዝረአ ዘሎ ዓቕሚ ፖለቲካዊ ቅልውላው ውሽጣዊ ምፍሕፋሕ ዘርኢ እዩ። ናይ ጽምዶ ፖለቲካ ዋጋ ኣብ ትግራይ ሕዚ ዝረአ ዘሎ ምክፍፋል ጉጅለ ጌታቸው ረዳ ምስ ብልጽግና፣ ጉጅለ ዶክተር ደብረጽዮን ድማ ምስ ሻዕብያ ይጸምዱ ኣለዉ ዝብል ክሲ ንህዝቢ ትግራይ ኣብ ማእኸል ክልተ ቀተልቲ ሓይልታት ከም ዝተርፍ ገይርዎ ኣሎ። ተመዛበልቲ ነዚ ርክብ እዚ ከም ጥልመት እዮም ዝርእይዎ። ምኽንያቱም እቶም ትማሊ ቀተልትና ዝነበሩ ሓይልታት ሎሚ መሻርኽቲ ክኾኑ ከለዉ፣ እቲ ግዳይ ዝኾነ ህዝቢ ግን ገና ኣብ ኬንዳ መዕቆቢ ተመዛበልቲ ይሳቐ ኣሎ። ምፍሻል ውዕሊ ፕሪቶርያ፣ እቲ ውዕሊ ንተመዛበልቲ ናብ ቦትኦም ክምለስ፣ ሰብኣዊ ሓገዝ ከም ዝበጽሕ ክግበር፣ ሉዓላዊነት ሃገር ክኽበር ዝተኣታተወ ቃል እዩ። ይኹን እምበር፣ እቲ ኣብ መንጎ መራሕቲ ዘሎ ናይ ስልጣን ቃልሲ ነቲ ውዕል ብምስንካሉ ተመዛበልቲ መሸቀጢ ፖለቲከኛታት ንክኾኑ ገይርዎም ኣሎ። እዚ ድማ ኣብ መንጎ ህዝብን ኣመራርሓን ዘሎ ኣፈላላይ ብዝለዓለ ደረጃ ከም ዘስፍሕ ገይርዎ እዩ። ሓደ ህዝቢ ካብ ጸላኢ ንላዕሊ መራሕቲ ቀቲሎምኒ ናይ ዝብል መደምደምታ ክበጽሕ ከሎ፣ እቲ ናይ ማሕበራዊ ውዕል ሙሉእ ብሙሉእ ፈሪሱ ማለት እዩ። ወይዘሮ መድህን ዝገለጽዎ ኣብ ገዛና ምሐሸና ዝብል ቃል፣ ተመዛበልቲ ካብቲ ሕዚ ዘለዎ ናይ ስደት ስቓይ ይረኽብዎ ካብ ዘለዉ ሰላም ንላዕሊ፣ እቲ ኩናት እዋን ሞት ይሕሸና ናብ ዝብል ዝመረረ ስምዒት ምብጽሖም ዘርእን ዘሕዝን ፍጻመ ትግራይ ኮይኑ ኣሎ። እቲ ትንታነ ከም ዝሕብሮ፣ ጀነራል ታደሰ ወረደ ኣብ ክልቲኡ ጽምዶታት ከም ቀንዲ ተዋሳኢ ገጸ ባህሪ ይረአ ኣሎ። እዚ ድማ ኣብ ወተሃደራዊ ኣመራርሓ ዘሎ ፖለቲካ ዝንባለ ንረብሓ ተመዛበልቲ ኣብ ክንዲ ምቕዳም ንስልጣን ውሕስነት ኣብ ምንዳይ ከም ዝተጸመደ ዘመልክት እዩ። ተመዛበልቲ ትግራይ ዘስምዕዎ ዘለዉ ኣውያት ሰብ ነድሕን ዝብል ጻውዒት ጥራይ ዘይኮነስ፣ እቲ ዝካየድ ዘሎ ፖለቲካዊ ሽርሒ ደው ኢሉ ሓቀኛ ሰላምን ውዕል ፕሪቶርያን ክትግበር ዝሓትት ናይ ህልውና ድምጺ እዩ። ጽምዶ ምስ ቀተልቲ ንግዳያት ዳግማይ ምቕታል ምዃኑ እዚ ኣውያት እዚ ንዓለም የቃልሕ ኣሎ። ሰማዒ ረኺብና መፍትሒ ዘናዲ መራሒ ይህሉ ዶ ዝብል ግን ናይ ኩሉ ትግራዋይ ሕቶ ኮይኑ ይርከብ። ሰራዊት ሻዕብያ ናብ ትግራይ ምእታው ስዒቡ ብርክት ዝበለ ህዝቢ ገዝኡ ሓዲጉ ይመዛበል ከም ዘሎ ተገሊጹ። ኣብ መጋቢት 26 ጀሚሩ ርክብ ህዝብን ንህዝብን ንምጥንኻር ብዝብል ምኽንያት ብርክት ዝበለ ሰራዊት ኤርትራ ናብ ከባቢታት ከተማ ሸራሮን ከባቢኡን ከም ዝኣተወ ምጽብጻብና ይዝከር። ብተወሳኺ ድማ ልዕሊ 700 ዝኾኑ ኤርትራውያን ናብ ከተማ ሸራሮ ብምእታው ምስ ህዝቢ በዓል ሆሳዕና ዓመታዊ በዓል መድኃኔ ዓለም ከም ዘኽበሩ ክዝረብ ጸኒሑ እዩ። ሕዚ ዝወጹ ዘለዉ ብምስሊ ዝተደገፉ መረዳእታታት ከም ዘመላኽትዎ ግን ኣብቶም ሰራዊት ሻዕብያ ኣትዮምዎ ዝተባህለ ከባቢታት ብርክት ዝበለ ህዝቢ ይፈናቐል ከም ዘሎ የመላኽቱ። ሰራዊት ሻዕብያ ኣብ ከባቢ ራማ ንተጋሩ ብሓይሊ ብምፍንቓል ኣብ ሸራሮ ድማ ረድኤት ብዝብል ሽፋን ንህዝቢ የታልል ከም ዘሎ እዩ እንዳተገለጸ ዝርከብ። ኣብ ዝሓለፈ ሒደት መዓልታት ኣብ ከባቢ ራማ ዓዲ ኣርባዕተ ጥቓ ሩባ መረብ ሰራዊት ኤርትራ ኣብ ልዕሊ ነበርቲ ተጋሩ ብዝፈጸምዎ ናይ ሓይሊ ስጉምቲ ብርክት ዝበሉ ወገናት ካብ ዝሓለፈ ሒደት መዓልታት ኣብ ከባቢ ራማ ዓዲ ኣርባዕተ ጥቓ ሩባ መረብ ሰራዊት ኤርትራ ኣብ ልዕሊ ነበርቲ ተጋሩ ብዝፈጸምዎ ናይ ሓይሊ ስጉምቲ ብርክት ዝበሉ ወገናት ካብ መረበቶም ከም ዝተመዛበሉ ተገሊጹ። እዚ ስጉምቲ እዚ ምስ ኣብ መንጎ መራሕቲ ትግራይን ሻዕብያን ተፈጢሩ ዘሎ ጽምዶ ተኣሳሲሩ ዝረአ ዘሎ ሓድሽ መልክዕ ወጥሪ ኮይኑ ኣሎ። ብመሰረት ትግራይ ካብቲ ከባቢ ዝወጹ ጸብጻባት ኣብ ጥቓ ሩባ መረብ ዓዲ ኣርባዕተ ኣብ ዕዳጋ ወርቅን ሕርሻን ካሊእ ናይ መነባብሮ ስራሕ ተዋፊሮም ዝነብሩ ተጋሩ ብዕጡቓት ሻዕብያ ብሓይሊ ተሰጒጎም ኣለዉ። እቲ ምፍንቓል እዚ ህጻናት ዝርከብዎ ስድራ ቤታትን ዘጠቓለለ ኮይኑ፣ ነበርቲ ምስ ንብረቶምን ካብቲ ከባብን ክወጹ ተገዲዶም ኣለዉ። እቲ ስጉምቲ እዚ ሻዕብያ ኣብ መሬት ትግራይ ዘሎ ወተሃደራዊ ኢድ ምእታው ገና ተጠናኺሩ ከም ዘሎ ዘርኢ እዩ። እዚ ኣብ ልዕሊ ሰላማውያን ሰባት ዝፍጸም ዘሎ በደል ውጽኢት ጽምዶ ምሕዝነት ገለ መራሕቲ ትግራይ ምስ ሻዕብያ ምዃኑ ተነቒፉ ኣሎ። ሻዕብያ በቲ ሓደ ወገን ኣብ ከባቢ ራማ ህዝቢ የፈናቕልን የሳቕይን እንዳሃለወ፣ በቲ ካሊእ ገጹ ድማ ኣብ ከተማ ሸራሮ ንህዝቢ ክሕግዝ እየ ብዝብል ሽፋን ዝተፈላለዩ ኣቑሑት የከፋፍል ከም ዘሎ ተፈሊጡ። ይኹን እምበር እቲ ኣብ ሸራሮ ዝዕደል ዘሎ ኣቑሑት ግልጋሎት ዘመኑ ዝሓለፎ ወይ ድማ እንታይነቱ ዘይተፈለጠ ኮይኑ፣ እዚ ድማ ሻዕብያ ንህዝቢ ትግራይ ብረድኤት ስም ብምጥቃዕ ንምጥላዝ ዝጥቀመሉ ዘሎ ስልታዊ ሽርሒ ምዃኑ ዜናታት የጠንቅቑ ኣለዉ። ብሓፈሻ እቲ ምስ ሻዕብያ ዝግበር ዘሎ ጽምዶ ንህዝቢ ትግራይ ሰላምን ርግኣትን ኣብ ክንዲ ዘምጽእ፣ ብተወሳኺ ምፍንቓልን ስቓይን ምጥላጥ ጥራይ ኮይኑ ከም ዘሎ እዚ እዋናዊ ፍጻመ ራማን ሸራሮን ህያው ምስክር እዩ ዝብሉ ርእይቶታት ይበራኸቱ ኣለዉ። ጉዳይ ትግራይ ብህዝቢ ትግራይ ጥራይ እዩ ዝውሰን ክብል ውድብ ህወሓት ገሊጹ። ህዝባዊ ወያነ ሓርነት ትግራይ ህወሓት ኣብ ዘውጽኦ ሰሙናዊ መግለጺ፣ መንግስቲ ኢትዮጵያ ንሕቶ ህልውና ህዝቢ ትግራይ ጸማም እዝኒ ብምሃብ ነቲ ዝኣወጆ ጆኖሳይድ ብዝተፈላለዩ ትካላዊ መንገድታት እንዳቐጸሎ ከም ዘሎ ገሊጹ። እቲ ውድብ ብፍላይ ኣብዚ ሰሙን ብኮሚሽን ሃገራዊ ምኽክር ዝተኻየደ መድረኽ ንረብሓ ህዝቢ ትግራይ ዘይውክል ፈሺሉ ዝተረፈ ፕሮፓጋንዳ ክብል ነጺግዎ ኣሎ። ህዝቢ ትግራይ ካብ ኩሎም መሓውራት መንግስቲ ፌደራል ተገሊሉ ኣብ ዘለሉ እዋን ብዘይ ኣፍልጦ ተሳተፍቲ ህዝቢ ትግራይ ዝሓልፉ ውሳነታት ንሕገ መንግስታዊን ሉዓላዊነት ዝግህሱ ብምዃኖም ሎሚ ይኹን ጽባሕ ተቐባልነት ከም ዘይብሎም ህወሓት ኣፍሊጡ። እቲ ኮሚሽን ኣብዚ ሰሙን ዘካየዶ መድረኽ ኣንጻር ረብሓ ህዝቢ ትግራይ ዝተሰለፉ ዕሱባት ብረብሓ ዝታለሉ ውሑዳት ተጋሩ ዝተሳተፉሉ እዩ ዝበለ እቲ መግለጺ፣ እዚ ድማ ትካል መንግስቲ ኢትዮጵያ መገልገልቲ እቲ ስርዓት ምዃነን ዘቃልዕ ተግባር እዩ ኢሎም። ጊዜያዊ ምምሕዳር ትግራይ፣ ውድብ ፖለቲካ ማሕበራዊ ሲቪል ትግራይ ኣብዚ እዋን እዚ ኣብ ትሕቲ ወረራን ጥሜትን ሕማምን ኣብ ዘላቶ እዋን ኣብ ከምዚ ዝበሉ መድረኻት ዘይሳተፉሉ ምኽንያት ብንጹር ከም ዝገለጹ ተጠቒሱ። ይኹን እምበር መንግስቲ ፌደራል ነዚ መግለጺ ሕቶ ብምጥሓስ ትግራይ መኺራ ዝብል ናይ ሓሶት ትረኻ ይነዝሕ ከም ዘሎ ተገሊጹ። ጉዳይ ትግራይ ኣብ ትግራይ ብህዝቢ ትግራይ ጥራይ እዩ ዝውሰን ዝበለ ህወሓት፣ ህዝቢ ዘይተወከለሉ ውሳነ ኣብ ዝኾነ ይኹን ግዜ ተፈጻምነት ከም ዘይህልዎ ኣስሚሩሉ ኣሎ። መንግስቲ ኢትዮጵያ ዝቆጻጸር ኣጀንዳታት ንህዝቢ ትግራይ ካብ ቀንዲ ዋና ህልውንኡ ንምውጻእ ዝዓለሙ ሽርሕታት ምዃኖም ዝገለጸ ህወሓት፣ መላእ ህዝቢ ትግራይ ንህልውንኡ ሉዓላውነቱ ካብ ዝኾነ እዋን ንላዕሊ ተወዲቡ ክቃለስ ጻውዒት ኣቕሪቡ ኣሎ። ኣብ ከተማ መቐለ ናይ ውድብ ህወሓት ሰራዊት ትግራይ ዝርከብዎ 253 ዘይሕጋዊ ማህተም ከም ዝተረኸበ ተገሊጹ። ብዘይሕጋዊ መንገዲ ተሰሪሖም ንህዝቢ ብምትላል ኣብ ዘይወዓሎም ዝውዕሉ ዝነበሩ 119 ዝተፈላለዩ ማህተማት 54 ኪተርን ኣብ ቁጽጽር ሕጊ ከም ዝወዓሉ ኣዛዚ ፖሊስ ክፍለ ከተማ ሓወልቲ ኢንስፔክተር ሞጎስ ወርቁ ገሊጾም። ዘይሕጋዊ መለለዪ ካርዲ ፈለማ ኣብ ጣብያ ህዳሰ ከም ዝርከቡ ዝሓበሩ ኢንስፔክተር ሞጎስ፣ ካብኡ ቀጺሉ ብዝተገበረ ዳህሳስ ዝተፈላለዩ ዓይነታት 199 ማህተምን 54 ቲተርን ከም ዝተረኸቡ ሓቢሩ። ካብቶም 159 ክቢ ማህተም ናይ ሕድሕድ ጣብያ ኣመሓደርቲ፣ ናይ ማህበራዊ ኣብያተ ፍርዲ ማህተም፣ ናይ ወሳኒ ኩነት ማህተም ወዘተ ተረኺቦም እዮም ኢሎም። ካብቶም ኣብ ቁጽጽር ዝወዓሉ ዘይሕጋዊ ሰነዳት ማህተማት ድማ ናይ እገላ ገርሁ ስርናይ፣ ስርናይ፣ ሽረ እንዳስላሰን ዓድዋን ዓዲግራትን ከም ዝርከብዎ ገሊጾም። ብተወሳኺ ማህተም ቢሮ ሰላም ጸጥታ ክፍለ ከተማ ዓዲ ሓቂ ቀዳማይ ወያነን ማህተም ሰራዊት ትግራይ፣ ኮሚሽን ፖሊሲ ምጽራይ ገበን፣ ምርግጋጽ ሰነዳት ፍትሒ፣ ማህተም ቤት ጽሕፈት ህወሓት ሓርበኛታትን ከተማ ልምዓት ኮንስትራክሽን ናይ ማህተም ኢሚግሬሽን መእተዊ በሪ ዝብል ብብቕዓት መረጋገጺ ሻምናይ ክፍሊ ናይ ከተማ መቐለ፣ ዓብዪ ዓዲ ውቕሮ ናይ ዝተፈላለዩ ኣብያተ ፍርዲ ማህተማት ከም ዝርከብዎ እቶም ኣዛዚ ፖሊስ ገሊጾም። ካብዚ ብተወሳኺ ካብቶም ኣብ ትሕቲ ቁጽጽር ሕጊ ዝወዓሉ ዘይሕጋዊ ሰነዳት ናይ ሰመራ ዩኒቨርሲቲ ሓዊሱ ኣብ ትግራይ ናይ ዝርከባ ኩለን ዩኒቨርሲቲታት ማህተም ተረኺቡ እዩ። እዚ ዘይሕጋዊ ተግባር መንግስቲ ክሰርሖም ዝግብኦ ነገራት ከይሰርሑ፣ ዘይሕጋዊ ሰነዳት ኣዳሊኻ ብዘይሕጋዊ መንገዲ ተሰሪሖም ንዘይሕጋዊ ተግባራት ዝውዕሉ ዝነበሩ እዮም ዝበሉ ዋና ኣዛዚ ፖሊስ ክፍለ ከተማ ሓወልቲ ኢንስፔክተር ሞጎስ ወርቁ፣ ነቲ ዘይሕጋዊ ተግባር ዝውዕል ዝነበረ ክልተ መሽናት ሓሙሽተ ተጠርጠርቲ ኣብ ቁጽጽር ውዒሎም ኣለዉ ኢሎም። ኣብዚ ግደ ሕብረተሰብ ዕዙዝ እዩ ነይሩ ዝበሉ እቶም ኣዛዚ፣ ብዙሓት ተደራረብቲ ገበናት ተፈጺሞም ኣለዉ። ስለዚ ምስ ነፍሰ ወከፍ ኣብያተ ዕዮ ተዋዲድካ ከም ዝስራሕ ስጉምቲ እውን ክውሰድ እዩ ኢሎም። ሸውዓተ ተጻወትቲ ኩዕሶ እግሪ ሃገራዊ ጋንታ ኤርትራ ናብ መጻረዪ ዋንጫ ኣፍሪካ ካብ ኤርትራ ምስ ወጹ ከም ዘይተመለሱ ተገሊጹ። ካብቶም ናብዚ ውድድር ዝወጹ ኤርትራውያን እቶም ሰለስተ ተጻወትቲ ጥራይ ናብ ኣስመራ ተመሊሶም ከለዉ፣ እቶም ሸውዓተ ተጻወትቲ ናብ ደቡብ ኣፍሪካ ከም ዝሰገሩ ተሓቢሩ። ሃገር ኤርትራ ንዓመታት ካብ ናይ ኩዕሶ እግሪ ውድድራት ርሒቓ ዝጸንሐትሉ ሓደ ካብቲ ቀንዲ ምኽንያት ተጻወትቲ ናብ ዝኸድሉ ሃገር እንዳተረፉ ብምጥፋእ መንግስቲ ብዘጋጠሞ ጸገም ምዃኑ ይፍለጥ። እቲ ንሰለስተ ዓሰርተ ዓመታት ንኤርትራ በይኑ ዘመሓድር ዘሎ መንግስቲ ኤርትራ ብዘውርዶ ዘሎ ጥሕሰት ሰብኣዊ መሰላት ምኽንያት ቅድሚ ሕዚ እውን ብርክት ዝበሉ ተጻወትቲ ከም ዝተሰደዱ ዘ ኣትሌቲክ ሰፊሕ ጸብጻብ ኣውጺኡሉ ከም ዝነበረ ይዝከር። ሃገራዊ ጋንታ ኩዕሶ እግሪ ኤርትራ ንነዊሕ ዓመት ካብ ኣህጉራዊ ውድድራት ርሒቑ ድሕሪ ምጽናሕ፣ ኣብ ቀረባ እዋን ኣብ ዘካየደቶ ናይ ቅድመ መጻረዪ ጸዋታ ውጽኢታዊ ኮይኑ ናብ ምድብ መጻረዪ ዋንጫ ኣፍሪካ ምሕላፉ ይዝከር። ይኹን እምበር ምስቲ ጉጅለ ናብ ሃገር እስዋቲኒ ተጓዒዞም ካብ ዝነበሩ ናይ ውሽጢ ሃገር ተጻወትቲ እቶም ሸውዓተ ከም ዝጠፍኡ ተረጋጊጹ ኣሎ። እቲ ጋንታ ናይ ቅድመ መጻረዪ ጸዋታ ኣብ ዘካየደሉ እስዋትኒ ኣብ ስብሰባ ተሓቋቒፎም ካብ ዝነበሩ 10 ናይ ውሽጢ ሃገር ተጻወትቲ እቶም ሰለስተ ጥራይ ናብ ሃገሮም ክምለሱ ከለዉ እቶም ሸውዓተ ግን ኣብኡ ተሪፎም ኣለዉ። እዞም ተጻወትቲ እዚኦም ሃገራዊ ጋንታ ኤርትራ ካብቲ ንነዊሕ እዋን ተነቢሩላ ዝነበረ እገዳ ተላቒቓ ናብ መድረኽ ዋንጫ ኣፍሪካ ክትምለስ ዓቢ ግደ ድሕሪ ምጽዋቶም እዩ ናብ ሃገሮም ንዘይምምላስ ወሲኖም ዘለዉ። ተጻወትቲ ሃገራዊ ጋንታ ኤርትራ ቅድሚ ሕዚ እውን ኣብ ዝተፈላለዩ ሃገራት ኣብ ዘካየዱ ውድድራት ተመሳሳሊ ስጉምቲ ክወስዱ ከም ዝጸንሑ ዝዝከር ኮይኑ፣ እዚ ሕዚ ዘጋጠመ ፍጻመ ግን እታ ጋንታ ድሕሪ ንነዊሕ እዋን ናብ ኣህጉራዊ መድረኽ ኣብ እትመለሰሉ ማእኸል ምዃኑ ፍሉይ ቆላሕታ ከም ዝሰሓበ እንዳተገለጸ ይርከብ። ኢትዮጵያ ኣብ ልዕሊ እስራኤል ዘለዋ መርገጺ ዳግማይ ክትምርምር ይግባእ ተባሂሉ። ኢትዮጵያ ኣብዚ ቀረባ እዋን ኣብ ውድብ ሕቡራት ሃገራት ኣብ ዝተውሃበ ድምጺ ንእስራኤል ምድጋፋ ኣብ ውሽጢ ዓዲ ብርክት ዝበሉ ዘተታትን ነቐፌታታትን ክለዓሉ ገይሩ ኣሎ። ፓኪስታንን ካልኦት ሃገራትን እስራኤል ኣብ ዌስት ባንክ፣ ምብራቕ ኢየሩሳሌም፣ ኩርባታት ጎላ ሶርያን እተካይዶ ዘላ ህንጸት ሰፈርቲ ደው ንክተብል ዝጽውዕ ናይ ውሳነ ሓሳብ ንቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ኣቕሪበን ነይረን። እቲ ቤት ምኽሪ ድሕሪ ምዝታይ እቲ ህንጸት ሰፈራ ደው ክብል ብኣብላጫ ድምጺ እንተወሰነ እኳ፣ ኢትዮጵያ ግን ነቲ ውሳነ ካብ ዝቃወማ ሰለስተ ሃገራት ሓንቲ ብምዃን ድምጻ ሂባ ኣላ። ነዚ ስዒቡ ፍሉጥ ምሁር እስልምና ኡስታዝ ኣሕመዲን ጀበል ኣብ ዘመሓላለፎ መልእኽቲ፣ ኢትዮጵያ ነቲ ህንጸት ሰፈራ ዝኹንን ውሳነ ምቅዋማ ጌጋ ምዃኑ ገሊጾም። መንግስቲ ኢትዮጵያ ነዚ መርገጺኡ ዳግማይ ክምርምሮ ከመዓራርዮ ከም ዝግባእ እውን ጸዊዖም ኣለዉ። ኡስታዝ ኣሕመዲን ጀበል ወሲኾም ከም ዝገለጽዎ፣ እዚ ውሳነ እዚ ብዓይኒ ታሪክ ክረአ ከሎ ናትኻ መሬት ንባዕዳውያን ወረራ ኣሕሊፍካ ንምሃብ ከም ምስምማዕ ይቑጸር ብምባል፣ እቲ መርገጺ ንሉዓላውነት ዓለም ለኻዊ ሕግታት ዝጻረር ምዃኑ ኣመልኪቶም። እቲ ኢትዮጵያ ዝሃበቶ ድምጺ ካብቶም ንነዊሕ እዋን ዝጸንሐ ንናጻ ሃገር ፍልስጤም ምድጋፍ ዝብል መርገጺ ኣፍሪካ ዝወጸ ምዃኑ ኣብ ዲፕሎማስያዊ መድረኻት መዘራረቢ ጉዳይ ኮይኑ ኣሎ። ሓላፊ ወታደራዊ ድሕንነት ኢራን ተቐቲሉ። ሓደ ካብቶም ቁልፊ ላዕለዎት ሰበ ስልጣን ኢራን ዝኾኑ ሓላፊ ድሕንነት ሓይሊ ኢራን ንእስላማዊ ሰውራ ዘብዒ ማጂድ ካድሜ ከም ዝተቐተለ ተፈሊጡ። ሓይሊ ሰውራ ዘብዒ ኢራን ኣብ ዘውፅኦ መግለጺ፣ እቲ ሓላፊ ድሕንነት ሎሚ ንግሆ ከም ዝተቐተለ ብምፍላጥ ንእስራኤልን ኣሜሪካን በዚ ቅትለት ከሲሱ ኣሎ። ኢራን መብዛሕትኡ ግዜ ቅትለት ላዕለዎት ሰበ ስልጣን እንተረጋግጽ፣ እስራኤልን ኣሜሪካን ድሕሪ ምፍላጦም እኳ እተነበረ፣ ኣብዚ ሕዚ እዋን ግን እቲ ሓይሊ ሰውራ ዘብዒ ቅድም ኢሉ ነቲ ሓበሬታ ኣቃሊሕዎ ኣሎ። እስራኤል ብወገና ሓላፍነት እቲ ቅትለት ወሲዳ ኣላ። ሰራዊት ምክልኻል እስራኤል ኣብ ዘመሓላለፎ መልእኽቲ፣ እዚ ቅትለት እዚ ንሓይሊ ሰውራ ዘብዒ ኢራን ካልእ ከቢድ ኪሳራ ምዃኑ ገሊጾም። ማጂድ ኳደሚ ዝሓለፈ ዓመት ወርሒ ሰነ ኣብ ዝተኻየደ ናይ 12 መዓልቲ ኩናት ኢራን እስራኤል ዝተቐተሉ ሞሃመድ ካዜሚ ተኪኦም ዝሰርሑ ዝነበሩ ሓላፊ እዮም። እስራኤል ንቁልፊ ወታደራዊ ሰበ ስልጣን ኢራን ዒላማ ብምግባር ናይ ቅትለት ስጉምቲ እተካይድ እኳ እንተኾነት፣ እቲ ዘይተማእኸለ ናይ ኣመራርሓ ስርዓት ቴህራን ግን ፈታኒ ኮይንዎ ከም ዘሎ ይግለጽ። እዚ ከምዚ ኢሉ እንዳሃለወ፣ ኣብ ቴል ኣቪቭ እስራኤል ብኣማኢት ዝቑጸሩ ሰባት ኣንጻር ኩናት ተቃውሞ ኣስሚዖም። ነቲ መንግስቲ እስራኤል ዘውፅኦ ኣብዚ እዋን እዚ ካብ 150 ሰባት ንላዕሊ ኣብ ሓደ ቦታ ክእከቡ ከም ዘይክእሉ ዝገልጽ ሕጊ ብምጥሓስ፣ ብኣማኢት ዝቑጸሩ ሰልፈኛታት ትማሊ ቀዳም ኣብ ቴል ኣቪቭ ኣንጻር ኩናት ዘቕንዕ ሰልፊ ተቃውሞ ኣካይዶም። ሰበ ስልጣን እስራኤል ቅድም ክብል ካብ 150 ሰባት ንላዕሊ ምትእኻብ ከም ዘይፍቀድ ገደብ ኣቐሚጥሎም እኳ እተነበረ፣ ላዕለዋይ ቤት ፍርዲ እታ ሃገር ግን ዝዓበየ ተቃውሞ ዘፍቅድ ግዝያዊ ውሳነ ብምሃብ፣ ክሳብ 600 ሰባት ኣብ ኣደባባይ ሃቢማ፣ 150 ሰባት ድማ ካብ ካልእ ቦታታት ኣብ መላእ ሃገር ክእከቡ ዝፈቅድ ግዝያዊ ውሳነ ኣውፂኡሎም ኣሎ። እቲ ሰልፊ ብዛዕባ እቲ ዝቕጽል ዘሎ ግጭት እንዳወሰኸ ዝኸይድ ዘሎ ስክፍታ ህዝቢ ዘጉልሕ ኮይኑ፣ ሰልፈኛታት እቲ ኩናት ደው ክብል ድማ ጸዊዖም። ክቡራትን ፍትዋትን ተኸታተልቲ ዜናታትና፣ ነዚ ሰዓት ዘዳለናዮም ሓደሽቲ ምዕባለታትን እዋናዊ ሓበሬታታትን ኣብዚ ዛዚምና ኣለና። ንምክትታልኩም ነመስግን።